دحنا دعلكم دحنا دمشخاتكم سلامتا كل ጊዜ እንደጋግሞ ለለና እግዚአብሔር ብሓደ ብኻልእ ምኽንያት ልክምስገን እዩ ምኽንያታቱ ልምብዛሕ እዩ እግዚአብሔር ይመስገን ስለልኾነ ትመልሱ ልኾን ማለት እዩ እሞ ስም ኣምላኽ ካብ ምምስጋን ስም እግዚአብሔር ልስም እግዚአብሔር ክብሪ ካብ ምሃብ ልላዕሊ ካሊእ ኣገልግሎት የብልናይ ካሊእ ኣገልግሎት የለይና ኣብ አንደበትና ክስልጥን ልግብኦ ቃል እግዚአብሔር ይመስገን ልብል እዩ እግዚአብሔር ይመስገን ዋላ ኣብ መከረ ሃሊና ዋላ ብዙሕ ነገር ጠፊእና ተኾነ ኣብ ዝልጠፍእ ኩነታት ባዕሉ እግዚአብሔር ልከይንጠፍእ ስለልሓለወና እግዚአብሔር ይመስገን ኣብ ሕማም ውሽጢ ኣብ ስቃይ ውሽጢ ኮይና ኣብ ስቃይ ውሽጢ ክንፀንሕ ስለልሓገዘና ብዙ ጥፋእ ብዙ ስቃይ እሱ ትንፋስና ትሓልፍ ለይፈቐደ ብሂወት ክንፀንሕ ልገበረ ለፅናዕንዐና እግዚአብሔር ስለለሎ እግዚአብሔር ይመስገን ስለዚ ኣብ ምልኣትና ጥራሕ ከይኮነ ኣብ ጉድለትና ለእግዚአብሔር ስሙ ይመስገን ኣብ ሰላምና ጊዜ ና ሰላም ሓለቓ እግዚአብሔር ምሳና ስለለሎ ኢልና ነመስግን ሰላምና ብልሰኣና ጊዜ ግን ኩሉ ነገር ጠፊእና ተኾነ እኳ እግዚአብሔር ካባና ይርሕቕ እግዚአብሔር ይመስገን ርእስና ክንስሕት ይገብር እግዚአብሔር ሰላምና ተጎደለ ተደፍረሰ ተተጨናነቕና ተተረበሽና እግዚአብሔር ግን ካባና ዘወረ ይብል እግዚአብሔር ይመስገን ኣብ ሓጢኣት ተኣተና ብሓጢኣትና ክንኩነን ክንጠፍእ ክንቅፃዕ ለይደሊ ኣምላክ ልምሕረት ስለልቀርበና እግዚአብሔር ይመስገን ስለዚ ኣብ ሓጢኣት ውሽጢ ኮይና ለእግዚአብሔርና ምምስጋን ድፍረት እኒአና ስሙ ክብሪ ንህብ ተለና እዩ ሰይጣን ልቃፀል ሰይጣን ልሓፍር ስለዚ ሓጢኣተኛ እየ ኢልና ልድሕሪት ንምለስ ተለና ሰይጣን ይኮርዕ ምክንያቱም ሓጢኣት ንሓጢኣት ኣቦ ንሕሸት ኣቦ ዲያብሎስ ስለልኾነ ናዩ መፈክር ሒዝና ኢና ንኸድ ኣለና ኣነ ሓጢኣተኛ ላበልና ልድሕሪት እንድሕር ተመሊስና መፈክር ሰይጣን ሒዝና ኢና ንቕፅል ኣለና ዋላ ሓጢኣተኛ ይኹን እምበይ ለንፅህ ኣምላክ እኒአኒ ብዛ ሓጢኣተይ እዚኣ ክቐዝፈኒ ለይፈቐደ ኣምላክ እኒኦ ናብ ምሕረት ኣቦ እኒአኒ እግዚአብሔር ይመስገን ንብል ተለና ኣብ ሓጢኣትና ውሽጡ ሰይጣን ይሓፍር ስም እግዚአብሔር ይኸብር ስለዚ ደጋጊምና ሰላምታ ተብዛሕና ደጋጊምና ስም እግዚአብሔር ልክልዓል እዩ እሞ ብግዚኡ ብለይ ግዚኡ ብምኽንያት ብለይ ምኽንያት ስም ኣምላኽ ዝኸበረ ዝተመስገነ ይኹን ብድጋሚ እግዚአብሔር ስሙ ይኽበር ይመስገን እሺ ልሎም ማዓንቲ ሃም እግዚአብሔር ቅዱስ ፍቓድ ሓደ ናይ መጽሓፍ ቅዱስ ቃል ኣልዒልና ክንነጋገር ኢና ለምህር ልግስጽ እግዚአብሔር እዩ ለኣይል ባሪኡ ቃሉ ልናገረሉ አንደበት ሚስጥሪ ጥበብ ክገልጸለይ ልኹላትና ደቁ ባሮት እንደገና ሰሚዕና ነስተውዕለሉ ኣብ ጽላት ልቦናና ልጽሓፈሉ ክፉት ስነ አእምሮ እግዚአብሔር ይዓድለና እግዚአብሔር ምስ ኩላትና ይኹን ኳዕ ላብ ጾመ ነቢያት ሰላም ኣብ ጽሕካቱ ኣብ ምጅማር ኢና ለለና እግዚአብሔር ኣምላክ ለነፍስና ንርብሐሉ ለኻልኦት እንተርፈሉ ቋፀሮ ልቦናና ልፍትሐሉ ሕቶታትና ልምለሰሉ ይግበረልና እግዚአብሔር ኣምላክ ኣብ ጭንቂ ለለዉ ልክሕሰቡ ልክረጋግዑ ልሰኣኑ ልክዝከሩ ልክዕንገሉ እግዚአብሔር ይርድአልና እሺ ሃም እግዚአብሔር ቅዱስ ፍቓድ ምስቲ ጾም ምጅማርና ተታሒዙ ሓደ ሃይለ ቃል ከልዕል መሪፀ ኣብ መዝሙረ ዳዊት መዝሙር 50 ቁፅሪ 10 ልመሓዛለ ቅልል ዝበለት ስለልኾነት እሳህን ነጋገር ኢና እግዚአብሔር ምስ ኩላትና ይኹን መዝሙር 50 ከም ትፈልጥዎ ናይ ቅዱስ ዳዊት ናይ ንስሓ መዝሙር እዩ ብዙሕ ግዜ ኣብ ጸሎቱ ዝፍለጥ ዳዊት ብተነሳህነቱ እዩ እሞ ኣብዛ መዝሙር 50 እዚኣ ብቕንፍ 51 ኣብና ኣፕሊኬሽን ወይ 66 መጽሓፍ ቅዱስ እንድሕር ተግኒዎ 51 ኢልና ኢና ነግንዮ ቁጥሪ 10 እንታይ ይብል ኦ ጎይታ ንጹህ ልቢ ፍጠረለይ ስለ ቃሉ እግዚአብሔር ስሙ ይኽበር ይመስገን መዝሙር 50 ኩሉ ተተነብቦ ናተነሳኺ መንገዲ የርኤና ቅዱስ ዳዊት ለባዕሉ ኣብ ምንታይ ደረጃ ኣቕሚጡ እግዚአብሔር ኣብ ሂወቱ እንደየናይ ለኣክል ኣግዚፉ ኣጉሊሁ ላርአየ ንርኢ ሓጢኣቱ ይኣምን እግዚአብሔር መንጽህነቱ ይእመን እሱ ንጉስ ተሎ ብክብሩ ከይተኮፈሰ ከይተዓበየ ትሕት ኣቢሉ ልርእሱ እግዚአብሔር ኣግዚፉ ስለዚ ንጉስ ከም ንጉስ ልሪኦ ንጉስ ኮይኑ ከም ላዕለዋይ ኣዛዚኡ ለኣምላክ ለእግዚአብሔር ቦታ ክህብ ተሎ እሱ ድንን ኢሉ ክንብርከኸሉ ክግዝአሉ ተሎ እዚ ርኢና ንጉሰ ናይ ነገስታት ንጉስ
ናይ ኣማልክቲ ኣምላክ ምዃኑ ናይ ቅዱሳን ኩሎም ኣቦ ምዃኑ እግዚኣብሔር ብሂወቱ ለርኤና ቅዱስ ኣቦ እዩ። እግዚኣብሔር ለለ እንታይ ኢሉ ዝመስከረሉ ከም ልበይ ዝኾነ ወዲ እሰይ የግኒ ከም ልበይ ዝኾነ እግዚኣብሔር ከም ልበይ ዝበሎ ልበ ኣምላክ ቅዱስ ዳዊት እዩ ተናጊርዎ እቲ ቃል እዚ እና ከም ልቡ እምበኣይ ዝኾነ እንታይ ልብል ጸሎት ዝጸለየ ኣቦ ስለ ዝኾነ እዩ ኦ ጎይታ ንጹህ ልቢ ፍጠረለይ። ኣብ ወዲ ሰብ ትልኸበረ ኣካሉ ልቢ እዩ። ትልኸበረ ኣካልና ልቢ እዩ። ብዙሕ ግዜ በፈጣጥራና ንሪኦ ተለና ልቢ ወይ ልቦና ኢልና ንሕዞ ካብኡ መንፈስ ስጋ ዝበሃሉ ነገራት ዘለውና ኢና ደቂ ሰባት። እግዚኣብሔር ይገርመኩም እስካብ ኸዚ ብቴክኖሎጂ ብናይ ወዲ ሰብ ርእሲ ተራቂቆም ካልተፈጠሩ ፍጥረት ስራሕትታት ወይ ለለ ቴክኖሎጂታት ብላዕሊ ልክትርድኦ ብጣዕሚ ውስብስብ ዝኾነ ፍጥረት ልክተጽንዖ እስካብ ኸዚ በፂሕናሉ ተባሂሉ ዘይተወድአ ዕሙቕ ውስብስብ ረቂቅ ዝኾነ ኣሰራርሓ ዘለዎ እንተሃለየ ናይ ወዲ ሰብ ርእሲ እዩ። ወዲ ሰብ ባዕሉ ወዲ ሰብ ንባዕሉ ከጽንዕ ዘይከኣለ ኣጽኒዑ ክውድኦ ዘይከኣለ ዓይነት መጽናዕቲ ዘርፊ ኣብ ትሕቲ ከርሲ መሬት ዘለዉ መዓድናት ምውፃእ ተኻኢሉ እዩ። ኣብ ልዕሊ ጠፈር ዘለዉ ፕላኔታት ከዋኽብቲ ከይድኻ ተመራሚርካ ርኢኻ ምምፃእ ተኻኢሉ እዩ። ምፍላጥ ተኻኢሉ እዩ። ስፍሓቱ ርሕቐቱ ምግማት ተኻኢሉ ተጸኒዑ እዩ። እስካብ ኸዚ ዘይተነኽአ ክፋል እንተሃለየ ግን ኣእምሮ ወዲ ሰብ እዩ። ስለዚ ብቤተክርስትያንና ኣመዳድባ ወዲ ሰብ ኣካል እኒአው ስጋ እኒአው ኣካል ማለት ንኩሉ ዝገልፅ እዩ። መንፈሳዊ ኣካል ኣካል ይበሃል እዩ። ስጋዊ ኣካል ኣካል ይበሃል እዩ። ነፍሲ ኣካል ኣካል ትበሃል እያ። ስጋ እኒኦ ነፍሲ እኒኣ ካብኡ መንፈስ እኒአና ሰለስተ ኣካላት እዩ ሓደ ሰብ እዚ ና ምስጢረ ስላሴ ለ መርአይ እዩ ተፈጥሮና ባዕሉ ካብዞ ዝኒኦ ልቢ ልበሃል ኣየና እዩ ተተባሂሉ ልቢ ልበሃል ብቤተክርስትያንና ሊቃውንቲ እታ ነፍሲ ትበሃል ዘላ እያ ነፍሲ እዚ ሰባት ሓደ ሓደ ኣቦታት ለ ወይ መምሃራን ለ ላቀያየሩ ክፅውዕዎ ክእሉ እዮም ነፍሲ ትበሃል እታ ዘለኣለም ትነብር እያ ስጋ ነፍሲ ስጋ ኢና ኢሉ ሰብ ክገልፆ ክእል እዩ ርድኢቱ ችግር የብሉ ፀገም የብሉ ዙ ትክክለኛ ጥልቅ ዝበለ ትምህርቱ ግን ስጋ እኒአና ድሓር ነፍሲ እኒኣ ነፍሲ ማለት ኣዋቂት እያ ለባዊት እንብላ ኣለና መንፈስ ልበሃል እንደገና ምስቱ ዘለዓለማዊ ርስቲ መንግስተ ሰማያት ምስ ቅዱሳን ሕብረት እንገብር ምስ ኣምላክ ሕብረት ክንገብር ንዘለዓለም ክንነብር ዝገብረና ኣካል ለለ መንፈስና ይበሃል እግዚኣብሔር ክንፈልጥ ዝገብረና ድሕሪ ሞት ሂወት እኒኦ ዝብለና ልክንኣምን ዝገብረና ኣብ መንግስተ ሰማያት እንነብረሉ ኣካልና እንደገና መንፈስ ይበሃል ልክዕ መንፈሳውያን ፍጡራት ከም ዘለዎ ከም ቅዱሳን መላእክቲ ዝበለ ግልፂ ድዩ ካብ መሰረቱ ምእንቲ ክንርድኦ ኢለ እየ ልዚ ስጋና ከዚ ምስ ምንታይ ይመሳሰል ማለት እዩ ስጋና ምስ እንስሳት ይመሳሰል ብስጋዊ ፍጥረትና እንስሳት ንመስል ኢና ብመንፈሳዊ ፍጥረትና መላእክቲ ንመስል ኢና ወዲ ሰብ ለብሎ እንደገና ለባዊ ምዃኑ ሓሳባይ ምዃኑ ነፃ ፍቃድ ለለዎ ምዃኑ ምርጫ ለለዎ ምዃኑ እዩ ወዲ ሰብ ለብሎ ካብ እንስሳ ለ ካብ መላእክቲ ለልፈልዮ ትሕዝኑ ኣለኹም ዲኹም ስለዚ እዛ ካብ ኩሉ ፍልይ ኣቢላ ለኣና ተፍልጠና እንታይ ትበሃል ልቢ ትበሃል እዛ ቅዱስ ልቢ ኣምላክ ቅዱስ ዳዊት ንፁህ ልቢ ፍጠረለይ ልበላ እታ ልቢ እዚኣ ኢና ከዝነውግዕ ኣለና ጸሎት ስለ ልብኻ ስለዚ ሰብ መንነቱ ማለት ልቡ እዩ ማለት እዩ ስጉኡ ይኮነ ስጉኡ ለእንስሳ ይመስል እዩ ስጉኡ ምስ ማንም ሰብ ሓደ ዓይነት ተፈጥሮ ኣሰራርሓ ዘለዎ እዩ ስለዚ ብስጉኡ ካብ ምንም ክፍለይ ይኽእል ብመንፈሱ እንደገና ዘለዓለማዊ እዩ ልትጠፍእ ይኮንቲ እዚ ምስ ዘለዓለማውያን ዝኾኑ ፍጥረታት ኩሎም ይመሳሰለና ኣነ ለኣየትፈልየኒ ንኩላትና ተፈላለየና ግን ልብና እያ ፍቃድና እዩ ምርጫና እዩ ማለት እዩ ቅዱስ ልቢ ኣምላክ ቅዱስ ዳዊት ልዛ ልቢ እዚኣ እዩ ጸሎት ኣብፂሑ ንፁህ ልቢ ፍጠረለይ ስለዚ ልቢ እንታይ ይኾን እዩ ይነፅህ እንታይ ለይኮን እዩ ይረስሕ
ንጹህ ልቢ እኒኦ ተይልና ንጹህ ልቢ ሃበኒ ተይልና እንታይ ኢለን እኒኦ ማለት እዩ ረሳሕ ልቢ ለኒኦ ልብና ብምንታይ ይረስሕ ልብና ኸ ብምንታይ ይፀሪ ልብና ካብ ምንታይ እዩ ክፀሪ ስለ ጾም ኣታሒዘ እየ እናገር ኣለኹ ኢለ ካብ መልዕልየ ልጾም ምእንቲ ክምችየና ኢልና ኢና ውሽጥና እዩ ጾም ከብሎ ልኽእል ኣብ ልብና ዝዓረፈ ለውጢ እንድሕር ዘይመፅኡ ለኣካልና ለውጢ ንምምፃእ ለውጢ የብሉ እዩ ጾም ሎሚ ትርጉሙ ኣስኢናዮ ለለና ምስ ስጋዊ ነገር ላጋነና እዩ ምናልባት ትማሊ መእተዊ ጾም ስለ ዝነበረ ኣብ ኩሉ ቦታ ሉካንዳታት ዳስጋ ሰብ መሊኡ ኢኻ ተግኒ ሰብ ላፈሰከ ይወዳእ ዶ ይወዳእ እዚ ምግቢ ከይሓድር ሰብ ላተጨነቐ ስለ ምግቢ እዩ ዝሓድር እዚ ካብ መንፈሳዊ ደረጅኡ ወሪድና ስጋዊ ዝኾነ ስራሕ ንሰርሕ ዘለና ማለት እዩ ድሓር ለልሓስብ ልብላዕ ላብ ኣፍላእቲ ነገር ከየግድፎ ብቻ እዩ ሰብ ዝጥንቀቕ እዚ ብመንፈሳዊ ዓይኒ ገና ወጣንነት ስለ ዝኾነ ኢልካ ትርድኦ ኢኻ ገና ጀማርነት ስለ ዝኾነ ገና መንፈሳውነት ጥልቕ ኢሉ ስለ ዘይተረድኦ ኢልና ክንርድኦ ንኽእል ኢና ፀገም የብሉ ድሓረ ምስ ተረድኦም መንፈሳዊ ብስለቶም ላወስኹ ክኸዱ ተለዉ ዳተረድኦም ክመጽእ እዩ እግዚኣብሄር ብትዕግስቲ ለንብረና ኣምላክ ስለ ዝኾነ እግዚኣብሄር ዝዕገሰና ናለይ ምፍላጥ ግዜና ናጥፋኣት ግዜና እግዚኣብሄር ለኣና እንታይ ኢሉ ዝሓስቦ ናለይ ምፍላጥ ግዜ ለይ ምፍላጥና ዋላ ጎይታ ኣብ ዕለት ዓርቢ መስቀል ቶም ሰራዊት ና ሮማ ሰራዊት ብጦር ጎድኑ ወጊኦም ቅድሚ ጦር ጎድኑ ቅድሚ ምውግኡ ኣብ ጦር ሓሞት ገይሮም ኣብ ኣፍ ወስትዮምዎ ነይሮም ክርስቶስ እንታይ ኢሉ ኣቦይ ዝገብርዎ ይፈልጡ እሞ ይቕረበሎም ሪኢኹሞ እቲ ኩሉ ለጥፍእዎ ኣለዉ ጥፍኣስስ እንታይ ኢሉ ፀዊዕዎ ጎይታ ለይምፍላጥ ብጣዕሚ ይገርም እግዚኣብሄር እነጥፍኦ ጥፍኣትና ንባዕሉ እንታይ ኢሉ ዝሕዘልና እንታይ ኢሉ ይዕገሰልና ለይምፍላጥ ዝገብርዎ ይፈልጡ እዩ እሞ ይቕረበሎም ለይምፍላጦም እዩ ና ክብሪ ጎይታ ምዃኑ ና ምድሓን ኣምላክ ምዃኑ ምእንቲ ህይወት ልመፀ ምእንቲ ወዲ ሰብ ህይወት ልመፀ መድሕን ምዃኑ ለይምፍላጦም እዮም ልላገፁሉ እንትፍልልሉ ለንገላትዕዎ ዝገርፍዎ ዝችንክርዎ ኣብ መከርኡ ሕማም ኣብ ልዕሊ ሕማሙ ስቃይ ዝውስኹሉ ኣለዉ ዝኩሉ እዚ ምስ ገበሩስ ህቅታ እስትንፋስ ተቆርየተላ ጎይታ ሲ ዝገብርዎ ኣለዎ ይፈልጡ እሞ ይቕረበሎም ትንፋሱ እስካብ ተሓልፍ መከራ ብላው ዝሕሉ እኳ እንታይ ኢሉ ፀዊዕዋ ዝገብርዎ ኣለዎ ይፈልጡ እሞ እስካብቱ ሓለቓ ሚእቲ ጎድኑ ወጊኡ ብሓቂ እዚ ጻድቕ ሰብ እዩ ናይ እግዚኣብሄር ሰብ ኢሉ ልቡ እስካብ ልምለስ እስካብ ልሽነፍ እስካብ ዘሻዓይታ ሰዓት እንታይ እዩ ነይሩ ዝገብሮ ዘሎ ዘይፈልጥ እዩ ነይሩ እግዚኣብሄር ዓይኒ እሞ እግዚኣብሄር ብትዕግስቲ እዩ ዘንብረና ስለዚ ኣብና ሰብ ሓጢኣት ኣቲና እንታይ ንብለይ ንኽእል እዚ ጌጋ እዩ ንምንታይ ከምዚ ትገብሩ ምባል ኣይከኣል እግዚኣብሄር ብትዕግስቲ እዩ የፅኒሕና እስካብ ሎማዓንቲ ቱ ሎሚ ዝርድአና ዘሎ ነገር እስካብ ዝርድአና መን ተፃዊርና እዩ እግዚኣብሄር ተፃዊርና እዩ ስለዚ ሓሊፍና ድሓር ልልጀመሩ እግዚኣብሄር ተፃዊርዎም ዝቕመጡ ሰባት ሓሊፍና ንሕና ሕጊ መውፃእቲ ኣዘዝቲ ነቐፍቲ ክንኾነ ይግብአን ምክንያቱም እግዚኣብሄር እቲ ዘይምፍላጥ ዘመንና ተዓጊሱ ስለ ዝሕለፈና ከምኡ ለለዉ ሰባት እግዚኣብሄር ትዕግስቱ በዝሑ ስለ እንፈልጥ ነሕልፎ ግን ከምዚ ክኾኑ ኢልና ንናገር ንኽእል ስለዚ ሎሚ ጾምና ጾም እንታይ እዩ ዝመስል ተተባሂሉ ኣቦታት ና ዝብኢ ጾም ይብልዎ ና ዝብኢ ጾም ትፈልጡ ዲኹም ዝብኢ ቀትሪ ይበልዕ ዶ ይበልዕ ቀትሪ ይበልዕ ቀትሪ ሙሉእ ፀይሙ እዩ ዝውዕል ምሸት እዩ ዝበልዕ ና ዝብኢ ጾም ለብሎ ልቡ ለየንፅህ ምስ ከርሱ ጥራሕ ልናበር ሰብ ተኮይኑ ከርሱ ካብ ምግቢ ከልኺሉ ዋላ ፀሓይ እስካብ ትዓርብ ከዋኽብቲ እስካብ ዝወፃ እስካብ ፀልማት ዋላ ተትጾም ጾም እንታይ እያ ትኾን ትኽእል እዚኣ ጾም ዝብኢ ኣዛብእ እያ ትኾን ትኽእል ምሸት ክበልዑ እዮም ቀትሪ ከይበልዑ ክውዕሉ እዮም ካብኣቶም ዝፈልየና እንታይ እዩ ኣብ ነፍስና ዝዓርፍ ነገር እኒአና ልብና ለንፅህ ነገር እኒአና ልባዕልና ኣብ ውሽጥና ልተርፍ ካብ ስጋና ሓሊፉ ልነፍስና ልተርፍ ነገር ንገብር ጸሎት ንገብር ናትሩፋት ክርስቲያናዊ ስራሕና ግዴታና ንዋፃእ እዚ ክርስቲያን የብለና ካና ስጋ ጾም ዝሓለፈ ልነፍሲ ልተርፍ ንገብሮ ማለት እዩ እሞ ብዙሕ ሰብ በተለይ ኣብና ላብ ማቴዎስ ወንጌል ክወስደኩም ማቴዎስ ወንጌል ምዕራፍ 15 ጌታና መድሓኒና ኢየሱስ ክርስቶስ ብዙሕ ግዜ ምስ ብዙሓት ንከራኸረሉ ኣርእስቲ እዩ ከም ቤተ እምነታት
ዝከራኸሩሉ ነጥቢ ኣስተውዒልኩም ሞተኹምኩም ካብ ኣፍ ብወፅእ እምበይ ናብ ኣፍ ለኣተ የርክሲ ልብል ቃል ብዙሕ ግዜ ሰብ ንሃይማኖት መከራኸሪ ይጥቀመሉ። እዚ ዝተናገሮ ጎይታና መድሓኒና ኢየሱስ ክርስቶስ እዩ። ዋና መሰረታዊ መልእኽቱ እንታይ እዩ? ክርስቶስ ላብ ኣፍ ለኣቲ ከይኾነ ካብ ኣፍ ልወፅእ እዩ ልወዲ ሰብ ለርክሶ። ከዚ ኣነ ስለ ጾም ይኹምኩ ክነግረኩም ላብ ኣፍ ስለ ለኣቲ ምግቢ ይኹምኩ ክነግረኩም ካብ ኣፍ ልወፅእ እዩ ልወዲ ሰብ ለርክሶ። እዛ ነጥቢ እዚኣ ኢና ነብራህረ እምበኣይ እንታይ ማለት እዩ ጎይታ ኣብዚ ዝናገሮ ዘሎ ላብ ኣፍኩም ካልኣቲ ብላዕሊ ኣብ ከርስኹም ፕሮሰስ ተገይሩ ላብ ደገ ካልወፅእ እኽሊ ብላዕሊ ስለምንታይ ተጨንቁ እዩ ዝብለና ዘሎ? ኣብ ልብኹም ፕሮሰስ ተገይሩ ብኣፍኹም ልልወፅእ ቃል ተጨነቁ። ስለ ጾም ምጻም ለይምጻም ስለ እኽሊ ምብላዕ ለይምብላዕ ይኾነ ክርስቶስ ዝናገር ኣሎ። ስለታ ነፍሲ ኢሎ ውግዕ ኣሎ። ስጋይ ነፍሲ ኢና ዶ ኢለኩም መዓንቱ እዛ ነፍሲ ትበሃል ዘላ ልብና እያ። በቦታት ሊቃውንቲ ፍቓድ፣ ፍልጠት፣ ኣዋቂ ለባዊነት ለለዋ ኣካል እያ። ምርጫ ለለዋ ኣካል እያ። ነፍሲ ትበሃል ዘላ ልቢ ትበሃል ዘላ ቱ ብኣካል ደም ተሰራጭ ልቢ ማለት ይኾንቲ ልበን ፀህለይ ልበሃል ዘሎ እታ ልቢ እሳ ይኾንቲ እሳ ስብሐይና ከዓ ጉድፈይና ከዓ ልቢ ልቢ እያ። ልቢ ልብል ዘሎ ነፍሱ እዩ። ኣእምሮ ኢልና ንፅውዖ ወይ ለለ መዝገበ ፍልጠት ኢልና ንፅውዖ መዝገበ ኣእምሮ ኢልና ንፅውዖ እዩ ነፍሲ ልበሃል ዘሎ። ኣዋቂነት ኢሉ ነፍሲ ልበሃል ዘሎ። ስለዚ ክርስቶስ እንታይ ኢልዎም ማቴዎስ ምዕራፍ 15 ጴጥሮስ ምስ ሓተቱ ተርጉመ ኣይተረድአና እዛ ዝመሰልካያሲ ተርጉመልና ምስ በሎ ቁፅሪ 16 እንታይ ኢሉ ኢየሱስ ከዓ ንስኻትኩም እውን እንደገና ኣይተስተውዕሉን ኩሉ እቲ ብኣፍ ዝኣቱ ናብ ከብዲ ከም ዝሓልፍ እሞ ንደገ ከም ዝወፅእ ዶ ኣይትፈልጡን ኢኹም። እቲ ካብ ኣፍ ዝወፅእ ግና ካብ ልቢ እዩ ዝወፅእ እሞ ንሱ እዩ ንሰብ ዘርክሶ። ካብ ልቢ ክፉእ ሓሳብ፣ ዕትለት፣ ዝሙት፣ ምንዝርና፣ ስርቂ፣ ብሓሶት ምምስካር ፀርፊ ይወፅእ። እዚ እዩ ንሰብ ዘርክሶ እምበር ብዝተሓፀበ ኢድ ምብላዕ ንወዲ ሰብ ኣየርክሶን እዩ በሎም። ስለ ቃል እግዚኣብሔር ስሙ ይኽበር ይመስገን። ካብ ቁፅሪ 16 እስካብ 20 እየ ኣንቢበልኩም ማቴዎስ ወንጌል ምዕራፍ 15 ካብ ቁፅሪ 16 እስካብ 20 እዚ ዓብዪ መልእኽቲ ዝሓዘ ቃል እዩ ኣሕዋት ሓተይ። እንድሕር ምስ ምግቢ ዝተተሓሓዘ ሕቶ ጥራሕ እንድሕር ንሓትት ኮይንና ፈሪሳውያን ዝሓተትዎ ሕቶ ኢና ንሓትት ኣለና። ልምንታይ እዮም ደቀ መዛሙርትኻ ሕጊ ዓበይቲ ለይኽተሉ ኢዶም ከይተሓፀቡ ምግቢ ዝበልዑ ኣለዉ ልብል ሕቶ እዮም ሓቲቶም። ስለ ምግቢ እዩ ሕቶኦም፣ ስለ ላብ ኣፍ ለኣቲ ነገር እዩ ሕቶኦም። ክርስቶስ ከታይ ኢሉ እዛ ትምህርቲ ኣፅንኦት ይህብዋ ላብ ኣፍኩም ስለ ለኣቲ ትጨነቁ እንታይ ተጨነቁ? ካብ ኣፍኩም ስለ ዝወፅእ ቃል ተጨነቁ። ስለምንታይ ላብ ኣፍኩም ለኣቲ ብከብዲ ገይሩ ላብ ደገ ላብ ቀልቀል ኮይኑ ክወፅእ እዩ እኽሊ እኽሊ ስለ ዝኾነ። ካብ ኣፍኩም ልወፅእ ግን ካብ ልቢ እዩ ልወፅእ ኣሎ። ካብ ልቢ ልወፅእ ቃል ግን ንኣኹም እንታይ ይገብረኩም? የርክሰኩም እዩ። ስለዚ ብኢድ ኢድኻ ከይተሓፀብካ ምግቢ ምብላዕስ ንወዲ ሰብ የርክሶ እዩ። ለርክሶታ እዩ ካብ ኣፍ ልወፅእ ልቢ ሰብ ለቆሽሽ ለንቋሽሽ ወይ እንደገና ልቢ ነፍስኻ ለርስሕ ክፉእ ቃል እዩ። ላብታ ዋና ነጥቢ ኣምፀልኩም ንፁህ ልቢ ፍጠረለይ ማለት ልረስሕ ልቢ ከመይ ዝበለ እዩ ላብ ልብል ነጥቢ መነፃፀሪ ክኾን እየ እዛ ነጥቢ እዚኣ እዛ ክፋል እዚኣ ልዕሉ ኣለኹም ትሕዝኑ ኣለኹም ኢኹም ኢለ ይግምት። እምበኣይ ክርስቶስ እንታይ ኢሉ ካብ ልቢ ልወዲ ሰብ ለርክሶ እንታይ ኢሉ ሓደ ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ምንዝርና፣ ስርቂ፣ ብሓሶት ምምስካር ፀርፊ ይወፅእ ልወዲ ሰብ ለርክሶ እዚ እዩ ኢሉ ሒዝኩም ንዲኹም እምበኣይ ጾም ማለት ምክልኻል ማለት እዩ። እንጾሞ ካብ ምንታይ እዩ? ካብ ክፉእ ሓሳብ ካብ ጥሉላት ምግብታት ጥራሕ ይኮንና እዩ ንጾም እሱ በዘልማድ ለጾምቲ ኢና በዘልማድ በረከት ይሃልዎ ይሃልዎ በዘልማድ ንጾም ህዝብታት ኢና ብልምዲ ንጾም ሰባት ኢና ብልቢ ንጾሞ ጾም ኸ ካብ ምንታይ ምጾም እግዚኣብሔር ይእዝዘና? ካብ ክፉእ ሓሳብ ምክንያቱም ልብኻ ክፉእ ሓሳብ እንድሕር ኣውጠንጢኑ ኣንደበትካ ምንጋሮ ይቆርይ ኢድካ ምእዛዙ ማሕበራትካ ምክታሎም ኣይቆርዮም። ትርድኡን ኣለኹም ዲኹም? እምበኣይ ብሓደ ብካሊእ መንገዲ ልብና ብክፉእ ሓሳብ ረሲሑ እዩ ኣብ ዓለም ኢና ዘለና። ንሕና ክፉኣት እኳ ተለይንኾን ሰብ ክፉእ ገይሩና
ታይልኾና ሰባት ንህሊ ንኽእል ኢና ክፍኣት ምሕሳብ ልጀመርና ሰባት ንህሊ ንኽእል ኢና ኣስተውዒልኩም ሞትኹም ሎሚ ልሰብ ጨካን እንድሕር ኮይኑ ቀደም ሕልፊ ልሰብ ዝሓልል ነበረ ሰብ እዩ ሎሚ ሰብ ልጎድእ እንድሕር ሪኢኹም ቀደም ሕልፊ ልባዕሉ ጎዲኡ ሰብ ክጠቅም ዝሙክር ዝነበረ ሰብ እዩ ሎሚ ልሰብ ለጭበርብር ተሪኢኹም ቀደም ልሰባት እሙን ክኾን ሞኪሩ ዝተካሓደ ሰብ እዩ ሎሚ ፍቅሪ ለይርድኦ ሰብ እንድሕር ሪኢኹም ርህራሄ ለይብሉ ሰብ እንድሕር ሪኢኹም ቀደም ብየዋህነቱ ልተጎድአ ልተጨከነሉ ልተኸድዐ ሰብ እዩ ሕዝኩም እንዲኹም ካብ ቀደሙ ንጹህ ዝነበረ ሰብ እዩ ልሰብ ክብሪ ዝነበረ ሰብ እዩ ከዚ ክብሪ ሰብ ለዋድቕ ኮይኑ ተግኒዎ ስለምንታይ ዝኾነ ሰዓት ብክብሪ ኢሉ ቀሪቡ ተጎዲኡ ክኾን ይኽእል ሕማቕ ተመሊሱሉ ክኾን ይኽእል ከይተረድኦ ብልቡ እንታይ ገይርዎ ማለት እምበኣይ ካብ ብኸዚ ዝወዲ ሰብ ክፍረ ይግባእ እምበኣይ ልሰብ ፍቕረ ይግባእ እምበኣይ ሰብ ምእማን ኣይግባእ ላበለ ልቡ ላርሳሕ መፅኡ ካብ ብኸዚ ተግኒዎ ተለኹም እንታይ ይኹን ክፉእ ሰብ ኢልና ንገልፆ ዓይነት ሰብ ይኾን ቀደሙ ክፉእ ልተገበሮ እምበይ እንታይ ኮነ ክፉእ ሰብ ይኮነ ክፉእ ስለ ልተገበሮ ግን ዝወፅሑ ሕማቕ ነገር ሕማቕ ልክገብር ሕማቕ ሰብ ልክኾን ኣገዲድዎ ከምኡ ልክኾን መሪፁ ለይምዃን ይኽእል ነይሩ እዩ በርግጥ እዛ ጸሎት እዚኣ ለመን እያ ማለት እዩ ልቱ ልሰብ ሕልፊ ነፍሱ ስፍስፍ ኢሉ ልፈቱ ነበረ እሞ ድሓረ ልቡ ምስተሰበረ ካልኣይ ግዜ ልሰብ ኣይፈቱ ሰብ ኣየኣምኒ ልበለ ሰብ ልኡ እያ እዛ ጸሎት እዚኣ ኦ ጎይታይ ልበይ ንጹህ ልቢ ፍጠረለይ ንጹህ ማለት ካብ እንታይ ንጹህ ሰብ ሕማቕ እዩ ኢሉ ካልሕስበኒ ዘሎ ልበይ ሰብ ማለት ክፉእ እዩ ካልብለኒ ዘሎ ልበይ ኣንጽሐለይ ልሰብ ጽቡቕ ምግባር ዋጋ ይብሉ ኢድኻ ሰባሪእዋ ሕማቕ ኢሉ ግብኦ ልሰብ ክብረይ ይግባእ ልሰብ ምሕላይ ይግባእ ካልብለኒ ዘሎ ክፉእ ሓሳብ ልበይ ኣንጽሐለይ ሰብ ክቡር እዩ ክብርና ይቀበል ዋላ ሰብ ክቡር እዩ ሰብ ክፍቀር ይግብኦ እዩ ብጻይኻ ፍቅር ልብለና ለሎ ጽቡቕ ልገበረልካ ጽቡቕ እንድሕር ጌርካ ልፈትወካ እንድሕር ፈቲኻ ዘማውያን ለ ከምኡ ይገብሩ እዮም ዓለማውያን ለ ከምኡ ይገብሩ እዮም ካብኣቶም ብምንታይ ተፈልየኻ ይብለና ጎይታ ቀረፅቲ ለለ ካልኦት የለቅሑ እዮም ቅርሺ ልክምልሱሎም ኢሎም ሕማቕ ልገበሩ ወንጀለኛታት ወይ ሰረቕቲ ሌዋውቲ ኮይኖም ለ ሓደ ሌባ ልተሓደ ሌባ ገበኑ ይሓቆሉ እዩ ይተሓላለዩ እዮም ዘማውያን ልዘማውያን ይፋቀሩ እዮም ይፋተዩ እዮም ጽቡቕ ልገበረሉ ጽቡቕ ይገብር እዩ ካብኣቶምማ ብምንታይ ትፍለዩ ብጻይኹም ፍተው ንባህል ኣለና ፍቅሪ ለይግብኦ ሰብ ለዋላ ኢልኩም ትሓስብዎ ልዙ ሰብ እሱ ለፍተይዎ እዚ ክርስትያናዊ ሕልፊ እዩ ሰብ እንታይ ስለዝኾነ ፍቅሪ ልግብኦ ፍጡር ስለዝኾነ ክብሪ ልግብኦ ፍጡር ስለዝኾነ እዛ ልቢ እዚኣ ምግናይ ንጹህ ልቢ ፍጠረለይ ኢልካ ንእግዚኣብሔር ለሚንካ ተግንያ ክብሪ እያ እንድሕር ልብና ለይፀረየ እንታይ ችግር ይፈጥረልና ከብድና ዋላ ካብ ምግቢ ሓፂብና ጥሩሑ ተውዕልናዮ ዙፋን ልብና ግን መቕመጢ ክፍኣት ኢና ጌርናዮ እኒና ኣስተውዕሉ እምበኣይ ስጋና ተጠመየ ጽቡቕ እዩ ጽቡቕ እዩ ስጋና ድኽም ትብል ተሎ መንፈስ ሓይሊ ልክነግኒ ስለ ዝሕግዘና ኣይኮነ ኢሉ መንፈሳውያን ለኣና ኣብ ዓለም ንለለዉ ተመራመርቲ ፈላጣት እኳ እንታይ እዩ ልምከር ምግቢ ለይምብዛሕ ይምከር ልጥዕና እኳ ምግቢ ለይምብዛሕ ይምከር ምሁራት ተፈላሰፍቲ ተመራመርቲ ሰባት ምግቢ ብዙሕ ይበሉ ስለምንታይ ምግቢ ምብላዕ ናብ ምሕሳብ ዓቕሞም ስለ ለጸልምጡ ዓለም እኳ ልረዳድኦሉ እዩ ጾም ጥቕሚ ስጋዊ ጥቕሚ ምድራዊ ጥቕሚ ከም ለለዎ ልእመነሉ እዩ ፀገም የብሉ ናልቢ ጾምኸ ልብናኸ ይጾም ዶ ወይስ አንደበትና ክፉእ ቃል ላውፅእ ከዝለሃም ቀደምና ላተጻረፍና ከዝለ ልሰብ ሕማቕ ነገር ላተናገርና ልብና ሃይጾመ ከብድና ብቻ ኢና ንሓስብ ኣለና ልቢ እምበኣይ ና ክርስቶስ ዙፋን ወንበሩ እዩ እዚኣስ ንረብሉለይ ክርስቶስ ኣንሕና ዓለሙ ኢና ክርስቶስ ላባና ዓለም ክመጽእ ተሎ ላባና ህይወት ክመጽእ ተሎ እነቐምጠሉ መንበሩ ንክርስቶስ ሃም ዓብዪ ጋሻ ሃም ክቡር ጋሻ እነዕርፈሉ ቦታ መንበሪኡ ልብና እዩ እምበኣይ ጋሻ ክመጽእ ተሎ ኣብ ገዛኹም ዝልበለጸ ወንበር ብልሐሸ ጽሬት ልዕል ኣቢልኩም ሃም ተቕምጥዎ ንክርስቶስ
أبانا نتأناقدو تيلا بهيوتنا نمصيو تيلنا نتأناقدو نعرفو همقاشا نقبلو تيلنا نقبلو له منبرو جزء لبنا أيو رأي يوحنس معرف سلسة وصل عسرة أف دقو خيني كو حكو حلو خلو لولو جزء يو معرفي ويو تا معرفي تجزا السا لبنا أيا مبقى لتخور قاشا نحسب السو كيما بلو لو ما أخل كوف كنبلو أيخوني له أبيت مقدس خوينا كوا حميت اندحر تلعيلو علماوي درق قلدي ጨዋታ እንድሕር ተላዒሉ ቅር ይብለና ስለምንታይ ኣብ ናይ እግዚኣብሔር ገዛ ኮይና መንፈሳዊ ነገር ንነጋገር ቃሉ ክንናገር ክነመስግን ክንፅሊ ደኣ እምበር ሕማቅ ቃል ክነውፅእ ኣይግባእን ይብል እምበኣያ ንሕና ህያዋን መቕደሱ ኢና ኣብቲ ሰብ ዝሃነፆ መቕደስ ናይ እግዚኣብሔር ቤተ መቕደስ ናይ ክርስቲያን መሰባሰቢ እሶ ይግባእ እንተኢልና እግዚኣብሔር ኣብ ልኣትወሉ ኣብ ልተኣናገደሉ ገዛኸ ኣብ ልብናኸ ሓሜት ክህሊ ይግባእ ጽድቅ ክህሊ ይግባእ ቂም ክህሊ ይግባእ እምበኣይ እዛ ስፍሓን እሷ ንክርስቶስ ሃምለይ ትኾን ኢና ንገብር ኣለና ታልብስና እንድሕር ከምኡ ኮይኑ ኸ እንታይ እዩ ላብ ናይ ማቴዎስ ምዕራፍ 6 ዘሎ ቃል ከምፀልኩም ናሰውነትኩም ብርሃን ዓይንኹም እዩ ይብል ዓይንኻ ጥዑይ እንድሕር ኮይኑ ኣካላትካ ብሩህ ይኾን ዓይንኻ እንድሕር ፅልሙ እንተኮይኑ ኣብ ዓለም ዘሎ ፀልማት ይገድድ ብምሳሌ ለምፀልና ቃል እዩ ልቦናኹም ቅኑዕ እንድሕር ኮይኑ እንታይ ይኹን ሙሉእ ኣካላትኩም ጥዑይ ይኹን ሂወትኩም ተረጋግዐ ይኹን እንታይ ኢኹም ትምስጣዓየ ኣረኣእያ ኣእምሮና ማለት ኣመለኻኽታና ማለት እዩ ኣረኣእያና እንድሕር ጥዑይ ቅኑዕ እንተኮይኑ ልክዕ ቅዱስ ልበ ኣምላክ ቅዱስ ዳዊት ንጹህ ልቢ ይፍጠረለ ኢሉ ንጹህ ልቢ እንድሕር ሃልይና ዓይንና ጥዕዩ ማለት እዩ ኣረኣእያና ጥዕዩ ልሰብ እንሪኦ ነገር ፅቡቅ እዩ ንቤተክርስትያንና እንሪኦ ለቦታትና እንሪኦ ዓይኑ ዝሓመመ ሰብ ረእይዎ ዓይኑ ዝሓመመ ሰብ ፀሓይ ባዕላ እንታይ ትገብሮ ፀሓይ ትጎድኦ ብርሃን ይጎድኦ ብርሃን ግን ንመን ይጠቅም ንዓይኒ ሰብ ይጠቅም ልክንርኢ ይጠቅም ነይሩ ብቱ ዓይኑ ዝሓመመ ሰብ ኸ ጎዳኢ ኮይኑ ተገኝዎ ልክዕ ከምኡ እቲ ፅቡቅ ነገር እኳ ፅቡቅ ኮይኑ ልከይረአዮ ይገብር ሂወት ፅብቕቲ ኮይና ኣይትረአዮ ዓለም ሰብ ፅቡቅ ኮይኑ ይረአዮ ቤተክርስትያን ኣቦታት ፅቡቃት ኮይኖም ኣይረአዩውን እንከኖም ጥራሕ ይረአዩ ሕማም ኮይኑ ይረአዩ ሂወት ኩሉ ጥዕና ዘይብሉ ኮይኑ ይረአዩ ለይምንባር ይበልፅ ኢሉ ይሓስብ ካብኡ ታዩ ስለዝሓመመ ዓይኑ ስለዝሓመመ እምበኣይ ዓይንኻ እንድሕር ብሩህ ለይኮነ ኣብ ደገ ዘሎ ፀልማት ክንደየና ያባኻ ይገድድ ኣብ መከራ ኮይኑ ቅኑዕ ዝሓስብ ሰብ ይበልፅ ካብ ኣብ ጥዑይ ቦታ ኮይኑ ዓይኑ ሓሚሙ ወይ ለለ ኣረኣእዩ ካልሓመመ ኣመለኻኽቱ ካልሓመመ ሰብ ይርድአና ኣሎ ድዩ የወሳስቦ ኣለኹ እየ ልብና እንታይ ክኾን ተሎ ኢሉ ኣለኹ ንፁህ ትኾን ተሎ ልሰብ ፅልእ ለይብልኩም ትኾን ተሎ ሂወትኩም ርጉዕ ኢሉኹም ሰላማዊ ኢሉኹም ፍቅሪ ዝተመልአ ኢሉኹም ስለምንታይ ሰብ ክፉእ እዩ ሰብ ተንኮለኛ እዩ ሰብ ሓሲድ እዩ ሰብ ፅቡቅ ካለይ ይደሊ እዩ ሰብ ተንኮለኛ ከምዚ ላበልና ስለ ሰብ ሕማቅ ስእሊ እንድሕር ሒዝና ምስ ሰባት ንቕመጥ ኣይንኽእል ሂወትና ርቡሽ እዩ ይኾን ዝተረጋግዐ ሂወት ክነብር ኣይንኽእል ምስ ሰባት እስካብ ዘለና ድረስ ሰብ ፅቡቅ እዩ ኢልና ሕማቅ ክገብር ተሎ ሰኣን ምፍላጡ እዩ ለይተረድኦ እዩ ኢልና ንሓልፍ ሰባት ሰላማዊ ህራስ ኢና ንህርስ ብሰላም ኢና ንሓድር ሰብ ክፉእ ኢልና እንድሕር ሓሲብና ግን ካቶም ክፉኣት ገምቱ መን ቀዲሙ ክፉእ ክኾን ሃም ዝኽእል ባዕሉ እቲ ሰብ እሱ ሰብ ክብረ ይግብኦ እንተኢሉ ናብ መጀመርያ ክብሪ ለይግብኦ ዓይነት ሰብ ኮይኑ ልግነ ባዕሉ እቲ ሰብ እሱ ልሰብ ሕማቅ ቃል ልናገር ሰብ ቀዲሙ ኣብ ኣፉ ልመፀሉ ክፉእ እንድሕር ኮይኑ ቀዲሙ ክፉእ ዝበሃል ሰብ ባዕሉ እሱ እዩ ልሰብ ጭቃ ቅድሚ ምፅያቕኻስ እዚ ጭቃ እንታይ ትገብሮ እኒአካ መጀመርያ እስኻ ትፅየቆ እኒአካ ትረዲእኩም ድ ልሰብ ትዕይኖ ዝደለኻዮ ጭቃ ቀዲምካ ንባዕልካ ትሒዝካዮ እዩ ክፍኣት ለኸምኡ እዩ ልሰብ ክፉእ ትብሎ ቅድሚኻ ባዕልካ ክፉእ ምስ ኮንካ እዩ ኣባኻ ምስለ ገበ ኢላ ካሊእ ሰብ ዝሓልፍ ንካሊእ ሰብ ክተብፅሐሉ ተደሊኻ መጀመርያ ኣባኻ እዩ ክኾን ክኽእል እዩ ልጭቃ ለህሙ ልምጥሳም ለህሙ ጠስሚ ልሰብ ክቐብእ ተልካ ቀዲምካ ስኻ ኢድካ ሒዝካዮ እኒአኻ ኣባኻ በፂሑ እኒአ ቀቢእካ እኒአ ፅቡቅ ሕማቂ ኣባና ሂወት ከምኡ እዩ ልሰብ ቂም ልሰብ ክብሪ ለይግብኦ ልሰብ ምንእኣስ ልጅምር ንባዕልካ ላንኣስካ እዩ ንባዕልካ ላወደቕካ እዩ ንባዕልካ ሕማቅ ላተመነኻ ንባዕልካ ክፉእ ላኮንካ እዩ ኣብ መንነትካ ላትሰርሐ እዩ ልሰብ ልንፀባረቕ ልዙ ልብና እንታይ ንገብረሉ ልግበአና ንፁሕ ልቢ ፍጠረለይ ፀሎትና እዚ ክኾን ክኽእል እኒኦ ኣብዚ ፆም እዚ
እንታይ ለዊጥኩም ትሓልፉ ትደልዩ ተባሂሉ ንጹህ ልቢ ተመሊስኩም ህፃናት ተለይኮንኩም መንግስቲ ኣምላክ ኣይትርእይዋይ ማቴዎስ ምዕራፍ 17 ተመሊስኩም ከምዚ ህፃን እዚ ህፃን ተለይኮንኩም እንታይ ትርእይዋይ መንግስቲ ኣምላክ ኣይትርእይዋይ እንታይ ማለት እዩ ህፃን ብዕድመ ድዩ ህፃን ዕድመ ይኮነ ህፃን ማታ እዩ ህፃን ማለት ቂም በቀል ናብ ምሕሳብ ዓቕሚ ለይብሉ ክብቀል ኢሉ ለይሓስብ ኣብ ልቡ ሰብ ክፀልእ ለይደሊ ሰብ ለይንዕቕ ልፈትዮ ነገር ኣኽቢሩ ልሕዝ ብዓብዩ ፍቕሪ ለለዎ ቂምና ምቁፃር ደረጃ ለይበፅሕ እዩ ህፃን ዝበሃል ዶ መንፈሳውነት እንታይ ምልምማድ እዩ ህፃንነት ምልምማድ እዩ ንእዩ ቅዱስ ጳውሎስ ልኽፍኣት ነገር ደኣ እምበይ ልፍልጠት ህፃናት ኣይትኹኑ ልፍልጠት በሳላት ኩኑ ንምንታይ ህፃናት ኩኑ ልኽፍኣት ነገር ህፃናት ኩኑ ልኽፍኣት ህፃናት ኩኑ ንዓ ክፉእ ልገበረልካ እኒኦ እሞ ተበቀሎ ህፃናት ኩኑ ህፃን ልበቀለ ይለዓል እዚኣ ከምዚ ገይርልካ ኢልካ ኣስታዊስካ ቂም ሓዘሉ ህፃን ቂም ኣይሕዝ እዚ መንፈሳውነት ይበሃል ወይ ለለ ናብ መንፈሳውነት ደረጃ ይበሃል ስለዚ ሰብ ዓበየ ብልኸደ ቁፅሪ ብመንፈሳውነት ዓበየ ብልኸደ ቁፅሪ ላብ ምንታይ ደረጃ እዩ ዝበፅሕ ላብ ህፃንነት ደረጃ እዩ ዝበፅሕ ትርድኡን ኣለኹም ዲኹም እንድሕር ላኡ ለየብፅሐና ኸ መንፈሳዊ መንገዲ ይኮንና ሒዝና እኒአና ናብ ባዕልና መንገዲ ኢና ሒዝና እኒአና ናብ ባዕልና መስመር ኢና ንፈጥር ኣለና ንክርስቶስ ይኹንና ይንስዕብ ኣለና ዝፆም እዚ እምበኣይ እንታይ ክገብረልና ክኽእል እኒአዎ ቂምና ቀስ ላበለ ካብ ልብና ላቐለለ ተነቂሉ ክወፅእ ክኽእል እኒአዎ ዝኾነ ሰዓት ዝኾነ ሰብ ይፀልእ ነይረ ሎሚ ግን ኣይርድአኒ ኣሎ ምእንትኡ ፀሊ ተኢልኩምኒ ኣይዕቅበኒ ፅቡቕ ይምነየሉ እንብል ሰባት ኮይና ክንበፅሕ ከዚ ከቢድ ክኾነና ክእል ኢሉ ሰብ ይቅርም ማለት ነገር ግን ዝኾነ ሰዓት ብፀሎት ልበይ ንፅሕሊ ኢላበልኩ ፀሊ ድሕሪ ዝኾነ ሰዓት ዙ ቂመይ ላቐለለኒ ላነፈሰ መፅኡ ብምንታይ ኢሉ ነብሰልና ብበቀል ይኮነ ብፀሎት እግዚኣብሔር ኣበይቲ ጎይታይ ንፁህ ልቢ ፍጠረለይ መንፈስካ ውሽጢ ይሓድስ ዝቕንዕና እዚ እግዚኣብሔር ዝዕድለካ እዩ እምበኣይ ዓንተወታ ኢለኩም እየ ዙፋን እግዚኣብሔር ልብና እዩ ኣባና ሂወት እግዚኣብሔር መናገሽኡ ልብና እዩ ልብና እምበኣይ ናቱ ሰማያዊ ናቱ ና ምድሪ ና ሰማይ ንጉስ ዙፋኑ እዩ እንድሕር ኢልና ግዝኣት ዓለሙ እንደገና ሂወትና እዩ ዘመንና ሙሉእ ግዝኣቱ እዩ እዚ ግዝኣት እዚ ሰላም ኮይኑ ልክነብር መን ክነግስ ክኽእል እኒአዎ ሰላማዊ ንጉስ ኢየሱስ ክርስቶስ ኣብ ልብና ክነግስ እኒአዎ ሰላም ክንገብር ብሰላም ክንነብር ተለይኮነ ኸ ካሊእ ሽፍታ ሃም ንመርሐሉ ዓዲ ዕረፍቲ ለይብሉ ሰላም ለይብሉ ዓዲ ኢና ክንነብር ሂወትና ኩሉ ሰላም ለይብሉ ይኮን ሰላም ለይብሉ ሂወት እንታይ ዋጋ እኒአዎ ብዙሕ ግዜ ሰብ መንፈሳዊ ነገር ምስ ምንታይ ኢለጋንዮ ምስ ኣገልግሎት የጋንዮ ምስ ናብ ገዳም ምኻድ ምስ ሱባኤ መሓዝ ምስ ስግደት ምስ ምፃም ምስ ሹመት ካብ ዲቁና ብክብረ ክህነት ላደየብካ ምምፃእ እዚ ግቡእ መንፈሳዊ መንገዲ እዩ ነገር ግን መንፈሳውነት ምስ ምንታይ በዋናነት ልትሓዝ ምስ ሂወት እዩ ልትሓዝ ምስ ሰላማዊ ሂወት ምስ ርእስኻ ምግዛእ ምስ እግዚኣብሔር ምስ ልፈልጥ ልቢ እግዚኣብሔር ምስ ልግዛእ ምስ ልንሳህ ልቢ መንፈሳዊ ብልጫ ናታ እዩ ተተባሂሉ ኣንሕና ተነሳሕያን ኢና ኣንሕና ተዓረቕቲ ኢና ኣንሕና ይቅር በሃልቲ ኢና ኢልና ኢና ብመንፈሳዊ ንፅውዕ ልግባእ ኣይ ኣነ ፅዋሚ እየ ኣነ ሰጋዲ እየ ኣነ ደርፈይ ሰምዒ ኣነ ቤተክርስትያን እየ ልግስግስ ለይቲ ለይቲ እዚ ትዕቢት ዝሕድር ስራሕ እዩ ክብሪ ለውህብ ኣነ እምበኣይ ልዕርቂ ልግስግስ እየ ልሰላም ልግስግስ እየ ልፍቕሪ ልፅዋዕ ሰብ እየ ና ሰላም ሰብ እየ እዚ ተኢልና እዩ መንፈሳዊ ብልጫና ትሕዝኑ ኣለኹም ዲኹም ብዙሕ ሰብ ኣብ ቤተ እግዚኣብሔር እኒኦ ኣብዙ ናይ እግዚኣብሔር መቕደስ ላነበርና እኳ መቕደስ ልብና ለእግዚኣብሔር ለይሃብና ግን ንለኒ ኢና ትሕዝኑ ኣለኹም ዲኹም ኣሕዋተይ እግዚኣብሔር ኩሉ ግዜ ኣብ ምንታይ የኳሕኩሕ ማለት እዩ ኣብ በሪ ልብና ኮይኑ የኳሕኩሕ ሰላም ትስኢንካዮ ዘለካ ሰላም ክህበካ ስኽፈተለይ ትፀምኦ ዘለካ ፍቕሪ ክልግሰልካ ስኽፈተለይ ቱ ሂወትካ ፀልሚትልካ ዘሎ ብርሃን ክኾነካ ስኽፈተለይ ልብና ኮይኑ ይኩሕኩሕ
ኣሕና ቤቱ ኸይድና ንኩሕኩሕ ልብና ይንኸፍቲ እሱ በሩ ኸፊቱ ተጸቢና ኣንሕና ልብና ይንኸፍቲ ልብና ለይሃብና ግን ሰላም ይጽበ ትሕዝን ኣለኹም ዲኹም እግዚኣብሔር ልብና ይኸፈትናሉ ግን ቃሉ ንሰምዕ እንደሊ ክንግዝአሉ እንደሊ ልብና ኸ ዓጺናዮ ተለና ሸጊርናዮ ተለና በእም መንፈሳውነትና ካብ እግዚኣብሔር ለከይትለቁ ልገብረኩም ሓደ ዓብዪ መተኣሳሰሪ ዕትብትኹም ልብኹም ንእግዚኣብሔር ክኽፈት ተሎ እሱ እዩ ልገዝእ ሓለቓ ህይወትና ለንብረና ልመርሐና ናዩ ሓይሊ እዩ ክርስቶስ ኣብ ልቦናና ስለ ዘሎ ኣነ ይቅር በሃሊ ኮይነ ከይኾንኩሲ ቱ ይቅር በሃሊ ኣምላክ ኣብ ልበይ ስለ ዝነገሰ እዩ ኣነ ሰላም ብሓይለይ ለምጻኽዋ ኮይና ከይኾነት ሰላማዊ ኣምላክ ምሳየ ስለ ዘሎ እየ ሰላም ልነብር እየና ፍቅሪ ሰብ ኮይነ ልነብር እሱ እዩ ገዛእየ ቃሉ እዩ መምርሕየ እዚ ምስ በልና ኢና እንታይ ንኾን መንፈሳውያን ደረጃ ንበጽሕ ልኻልኦት ሰባት እንተርፍ ሰብ ንኾን እሞ ናዙ ጾም እዚ ዓብዪ በረከትና እዚ ክኾን ክኽእል እኒአዎ እግዚኣብሔር ልኸበደና ነገር ኩሉ ልኸበደ ጽላኣት ልኸበደ ቂም ልኸበደ ክፉእ ሓሳባትና ኩሉ እግዚኣብሔር ካብ ልብና ከወግደልና ኣክንዱ እንደገና ንጹህ ልቢ ክህበና መዝሙረኛው ዳዊት ኦ ጎይታ ንጹህ ልቢ ፍጠረለይ ቅኑዕ መንፈስ ከዓ ውሽጠይ ሓድስ ካብ ገጽካ ኣይትደርብየኒ ቅዱስ መንፈስካ እውን ካብ ኣይትውሰደለይ ሓጎስ ምድሓንካ መሊስካ ሃበኒ ብቕኑዕ መንፈስ እውን ደግፈኒ ሽዑ መንገድኻ ንጣሓስቲ ሕጊ ክምህር እየ ሓጢኣተኛታት ድማ ናባኻ ክምለሱ እዮም ኣሜን እግዚኣብሔር ኣምላክ ለኣና ምስ መለሰ ብባህና መንገዲ ካልኦት ክምለሱ ልልእኸና እዩ ለእግዚኣብሔር ንህቦ ዓጸፋና ንህቦ ካሕሳ ንምልሰሉ ውዕለቱ ንምልሰሉ ለኣና ምስ መለሰ ልኻልኦት ሰባት ክንምልስ ብምግባር እዩ እዚ ኸልኾን ልብና ምስ ኣንጽሐ ቅኑዕ መንፈስ ኣብ ውሽጥና ምስ ሓደሰ ቅኑዕ መንፈስ ኣብ ውሽጥና ክሕደስ ዘሎ እዩ መንፈሱ ካባና ለይለቅቕ መንፈሱ ካባና እንድሕር ርሒቑ ዝፋኑ እንድሕር ኣልዒልናሉ መንፈሱ ካባና ይርሕቕ ካባና እንድሕር መንፈሱ ተሪሒቑ እንደገና ሰላም ፍቕሪ እንደልዮ ነገር ኩሉ በጎነት ሰናይ ዘመን ለበለ ካባና ህይወት ይወጽእ ኣሎ ሕሙስ ዕረፍቲ ለይብሉ ሓሪስኻ ግን ሰላማዊ ህራስ ለይትህርሰሉ ምስ ሰብላ ነበርካ ግን ለይትሳነየሉ ጀሚርካ ግን ለይተመስግነሉ ለይትረኽዐሉ ለይተዓግበሉ ህይወት ትቕጽል ምክንያቱም ዕግበት ካብ እግዚኣብሔር ነፍስና ትረክዕ ተዓግብ ካብ ኣምላክ እዩ እምበይ ካብ ምድሪ ይኾነ ካብ ዓለም ይኾነ እግዚኣብሔር ሰላም ልነፍስና ሰላማ እግዚኣብሔር ዳኣ እምበይ ምቹው መህረሲ ይኾነ ፍቕሪ ካብ ሰባት እነግንዮ ለይኾነሲ ኣንሕና ካብ እግዚኣብሔር ተቐቢልና ንሰባት እንህቦ እዩ ምስ እግዚኣብሔር ተለይተጋኒና ምስቱ ናብ ፍቕሪ ምንጭ ተለይተጋኒና ካብ ሰባት ፍቕሪ ተመጽዊትና ንነብር ኣይንኽእል ምስ ሰባት ተዓጋጊስና ክንሓልፍ ኣይንኽእል ትለኽእል ኣምላኽ ትለጽና ኣምላክ ምሳና ተለይሃልዩ ንዓለም መከራታ ይኾነና ዕጽፊ ትርፊ ድኻም ይኾነና ሓያል ይኾነና ለይውፃእ ይኹን ለይድፋእ ይኾነና እግዚኣብሔር ምሳና ክኾን ተሎ ግን ትለይከኣል ኩሉ እግዚኣብሔር ይከኣል እዩ እሞ ነሸንፎ ንሓልፎ ሰላም ንነብር እግዚአብሔር አመስግና ነበር ሞ እግዚአብሔር ልቱ ለይሽነፍ ልብና ብፍቅሩ ከሸንፈልና ሊቅርታ ለዓቀበ ልብና ከራህርህልና እና ቂም ተራራና ዓለትና ከፈራርስልና አክንዱ እንደገና ሰላም ከዕድለና መንፈሱ ምሳና ክገብር ህይወትና ሁሉ ብኡ ፍቃድ ተመሪሕና ብሰላም ብፍቅሪ ልክንነብር ናብ ፍቅሪ ሰባት ናብ ሰላም ሰባት እግዚአብሔር ይግበረና ልበ አምላክ ቅዱስ ዳዊት ንጹህ ልብ ፍጠረልይ ሃምበለ እግዚአብሔር አምላክ ልብና ካብ ክፍኣት ካብ ቂም በቀል ካብ ተንኮል ልብና የንጽህልና ቅኑዕ ልቢ ንጹህ ልቢ ቅኑዕ መንፈሳዊ ልብና ይሕድረልና ይሐድሰልና ስለነበረና ጊዜ እግዚአብሔር ስሙ ይክበር ይመስገን ለንጠብጠብክዎ ልቆራረጽክዎ ለትረፍክዎና እግዚአብሔር ቃል ብሊቃውንት ቦታት ተኣረመለይ التمهرنا سمعنا يقول لك إن حنتي 33 يصبوا فرق أفرينا ونعنا بي بروخات كانوا لهم قدوسان حضرات እግዚአብሔር بشرنا تحوسلنا كصومو بركة رديت نكافل له يقبرنا وسبحت لእግዚአብሔር ወለላችሁ ድንግል መስቀሉ ክቡር